እዙ ባህግና እዩ ባህግና ሜድያ ብሰልፊ ዲሞክራሲ ህዝቢ ኤርትራ ዝዳሎ ሰሙናዊ መደብ እዩ ክቡራንን ክቡራትን ተኸታተልቲ መደብ ባህግና ሜድያ ናይሎም ርእስ አንቀጽና መሰል ዘይብሉ ግቡእ ካይ ጥራሕና ተባህለ ዝፍጽም ህዝቢ ዘርእስቱ ክኸውን እዩ ሓተታናውን እትወሳኒ ውሽጣዊ ዓቕሚ ዝብል ክኸውን እዩ ንምክትታልኩም ደጊምና ንዕድም ሰናይ ጻንሒት ክቡራትን ክቡራንን ሰማዕትና መሰል ዘይብሉ ግቡእ ካዩ እናተባህለ ዝብደል ህዝቢ ብዝብላር እስትንሎም ዝተዳለወ ርእስ አንቀጽ እንሆ ዘቕርበልኩም አስገደት ምሕረት አብ እየ ሃገር ብዘይ ህዝባ ሃገር አይትኸውነን እያ ህዝቢ እውን ብዘይ ሃገሩ ክብርን መንነትን አይህልዎን በዚ መሰረት እዩ ከዓ ምእንቲ ሃገርን ምእንቲ ህዝብን ዝግበር ቃልሲ ናይ ሓደ ቅርሺ ክልተ ገጻት እምበር ፈላሊኻ ዘይርአ ዝኸውን ህዝቢ ንሃገሩ ዝኸፍለላ ግቡኣት ኣለዎ ብማዕሪኡ ከዓ ካብ ሃገሩ ክረኽቦ ዝግብኦ ዘግነታዊ መሰላት ኣለዎ ሃገርን ህዝብን ንጻጽልካ ምርኣይ ከምዘይከኣልን ዝምድና ግቡእን መሰልን እውን ከምኡ ሓደ ካብቲ ሓደ ዘይነጻጸል እዩ ሃገርን ዜጋን ፈላሊኻ ከምዘይረኣዩ ኣብ ውደባ እውን ኣባልን ዝተሰለፈሉ ትካልን ተመሳሳሊ ዝምድና ኣለዎም ምኽንያቱ ኣባላት ተምሳል ውዳቢኦም እዮም ውዳቤታት እውን መርኣያ ኣባላቶም እዮም ክኾኑ ዝግብኦም ግቡእን መሰልን ከም ድላይካ ተብዝሖን ወይ ተውሕዶን ዘይኮነ ተመጣጢኑ ንኽቕጽል ዘኽእል ዝተሰነደ ቅጥዒ ኣለዎ ብደረጃ ሃገርን ህዝብን ክንዛርብን ከለና እቲ ካብዚ ነጺልካ ዘይርአ ናይ ዜጋታት ግቡእን መሰልን ኣብቲ ኣብ መንጎ ህዝብን መንግስትን ዘሎ ዝምድና ዘነጽር ሕገ መንግስቲ ከይተረፈ ብዝተፈላለዩ ሕጋዊ ሰነዳት ዝንጸር እዩ ብዛዕባ ሓደ ውድብ ወይ ሰልፍን ኣባላቱን ክልዓልን ከሎ ድማ ኣብቲ ክመሓደርሉ ብዲሞክራሲያዊ መንግስቲ ዘጽድቕዎ መመሓደሪ ሕጎም ግቡእን መሰልን ዓብይ ቦታ ዝሕዙ እዮም ግቡእን መሰልን ከከም ኩነታት ናይ ሃገራትን ዘይገአንን ናይ ውዳቤታትን ኣባላትንን ክፈላለ ዝኽእል ኮይኑ ዘይስገሩ መሰረታዊ ዘመሳስሉ ነጥብታት ግና ኣለዎም ዜጋታት ካብ ሕገ መንግስቲ ጀሚርካ ንዕኡ መሰረት ገይሮም ንዝወፁ ሕግታት ናይ ምምእዛዝን ናይ ምትግባርን ሓላፍነት ኣለዎም በቲ ሕግታት መሰረት ንሃገሮም ክኸፍልዎ ዝግብኦም ምኽፋል እውን ከምኡ ግቡእ እዩ እቲ ሕግታት ማዕረ ትግቡእ መሰል እውን ዘኽብር እምበር ናብ ግቡእ ጥራይ ዝዛዘወ ክኸውን ኣይግባእን በቲ ሕጊ መሰረት ዜጋታት ንሃገሮም ክኸፍልዎ ግብኦም ንኽፍጽሙ ዝመርሕ መንግስቲ መሰሎም ከይጎድል ናይ ምምጥጣንን ሓላፍነት እውን ኣለዎ ንግቡእ ኣገዲድካ መሰል ምንፋግ ግና ረብሓ ዜጋ ዘየውሕስ ኣብ ልዕሊ ምዃኑ ናይ ሃገር ሰላምን ልምዓትን እውን ዘረጋግጽ ኣይኮነን ብኣንጻሩ ምትእምማን ዘጥፍእ ናይ ሓቢርካ ምቕጻል ሓደጋ እዩ ዜጋታት ግብኦም ዝፍጽሙሎም ኣገባባትን ዝሳተፍሎም መዳያትን ብዙሓት እዮም ወተሃደር ኮንካ ህልውና ሃገር መዕቃብ ሓደ ገባብ ምፍጻም ግቡእ እዩ ኣብ መዳይ ልምዓት ተዋፊርካ ቁጠባ ሃገር ምዕባይ
ኣብ ማሕበራዊ መዳይ ትምህርታውን ሕክምናውን ኣገልግሎት መሃብን ካልኦትን ዜጋታት ግቡኣቶም ዝፍጽምሎም ዓውድታት እዮም። እዚ ግቡእ ብሃቦ ተረከቦ ዝፍጸም ዘይኮነ ናይቶም ዝዋፈሩ ዜጋታት ኩሉ መዳያዊ ብቕዓት ቅሩብነትን ዝምባልን ኣብ ግምት ምእታው ንዝያዳ ድማዕነት ኣድላይ ይኸውን። ኣብዚ እቲ ዜጋታት ግቡኣቶም ንኽፍጽሙ ዘዋፍር ድሌት ውልቀ መራሒ ወይ ጉጅለ ዘይኮነ እቲ ግቡእን መሰልን ዝድንግግ ሕጊ እዩ ክኸውን ዝግብኦ። ኣብ መስርሕ ዜጋታት ብዛዕባ ሃገሮምን ናይቲ ዝዋፈሩሉ ዕማምን ዓላማን ናይ ምርዳእ ዝምርሕሉ ሕግን ስርዓትን ኣብ ምውሳን ዝመርሖም ኣካል ኣብ ምምራፅ ፍትሒ ናይ ምርካብ መሰረታዊ ዜግነታዊ መሰላቶም ተረዲኦም ናይ ምዕቃብን ካልኦት ናይ ምፍላጥን ምርካብን መሰል ኣለዎ። ዜጋታት ብመንፅርቲ ኣብ ምፍጻም ግቡእ ዘርእይዎ ትግሓትን ብቕዓትን በቲ ዝመርሖም መንግስቲ ዝምጥኖም መዓርግ ኮነ ነገራዊ ሓለፋ ዘንጸባርቕ መሰል ክረኽቡ ይኽእሉ እዮም። እንተኾነ ዜጋታት ብምዃኖም ጥራይ ብውሕዱ ዝሕለወሎም መሰረታዊ መሰላት ኣለዎም። ኣብ ሃገርካ ናይ ምንባርን ናይ ምንቅስቓስን ወረቐት መንነትን ፓስፖርትን ናይ ምውናንን መጽለሊ እትሰርሓሉ መሬት ናይ ምርካብ ወዘተ ዝኣመሰሉ መሰላት ክዕቀበሎም ይግባእ። ንዚኣቶም ንኽትረክብ ኣብ ልዕሊ ዜጋ ምዃንካ ተገዲድካ ናይ ዝኾነ ሰልፊ ይኹን ሰብ መዚ መጣቕዕን መቃባጠርን ምዃን ኣየድልን። ኣብዚ እዋን እዚ ኣብ ኤርትራ ንክትነብር እትሕተቶ ግቡኣት ሕጋዊ ደረት ስለ ዘይብሉ ዘርዚርካ ዝውዳእ ኣይኮነን። ኣተገባብርኡ ከዓ ግቡእ ምዃኑ ተሪፉስ ናብ ኣገልጋልነት ውልቀ ሰባት ዝቐረበ እዩ። ሃገር ክትከላኸሉ ተባሂሎም ዋኒን ትምህርቶምን ሓዳሮምን ነፊጎም ተገዲዶም ዝወፈሩ ብግብሪ ግና ብዘይ ክፍሊት ናይ ኣዘዝቶም ኣባይቲ ካህንፁን ጀራዲኖም ክኹስኩሱን ዝውዕሉ መንእሰያት ኤርትራ ካብ ባርነት ሓሊፉ ሃገራዊ ግብኦም ይፍጽሙ ኣለዉ ክበሃሉ ዓገብ እዩ። እቲ ብዝተፈላለዩ ሸፈጣት ኣብ ዘይምልከቶም ውጋኣት ዝሃልቅዎ ክውስኾን ከሎ ድማ እቲ ዓገብ ዝያዳ ይዓርግ። ካብዚ ሓሊፉ ፖለቲካዊ ማሕበራውን ቁጠባውን መሰል ምርካብ እሞ ይጽናሕ ደሃይ ቤተሰቦም ናይ ምፍላጥ መሰል እውን የብለውምን። ካብዚ ብዝገደደ ኤርትራ ብዜግነት ኣብ ሃገርካ ናይ ምቕባር መሰል እውን ብዘየኽብር ጉጅለ እትሳቐ ሲኦል እያ ኮይና ዘላ። እቲ በብሓደ ፍቕዶ ሃገራት ኣብ ሃገሩ ሓመድ ኣዳም ናይ ምልባስ መሰል ዝንፈጎ ዘሎ ኣጽኒሕና ኣብ ሃገር ኢጣልያ ንልዕሊ 11 ዓመታት ተኸዚኑ ዘሎ ኣብ ኤርትራ ናይ ምቕባር መሰል ዝተነፍጉ ኣስከሬናት ምዝካር ጥራይ እኹል እዩ። ከም ናይ ኤርትራ ብዝኣመሰለ መሰላት ዝነፍግ መላኺ ስርዓት ኣብ ዝምርሓ ሃገራት መራሕተን ነቶም ዜጋታት ሓልዮም ዘይኮኑ ምእንቲ ከገልግልዎም ዝፈቕዱሎም ውሱናት መሰላት ኣለዎም። ዝተወሰነ ትምህርትን ጥበብን ንኽቐስሙን ኣብ ዝተወሰነ ቁጠባዊ ንጥፈታት ንኽሳተፉን የፍቅዱሎም። እዚ ኣብ ኣፍሪቃ ብኤርትራ እትውከል ሰሜን ኮርያ እውን ይርአ እዩ። ኣብ ኤርትራ ዘመሓድር ዘሎ ጉጅለ ግና ኣደንቂሩ ኣድኪዩን ኩሉ መሰላት ከሊኡን ዝገዝእ ሕሉፍ ጨካን እዩ። ምዝ ኩሉ ኤርትራውያን ሃገርኩም ኣበዩ ክንበሃል ከለና
መሰልና መልስና ብሓበንን ኩርዓትን ኤርትራ ዝብል እዩ ከምዚልና መመላስና ብኤርትራውነትና ክንረኽቦ ዝነበረና ዝተነፈግናዮ መሰል ከም ዘሎ ብምዝንጋዕ ዘይኮነ እቲ ፀገም ኣብ ኤርትራውነት ዘይኮነ ኣብቶም ዝመርሕዋ ዘለዉ ዓመፀኛታት ምዃኑ ናይ ምግንዛብና ሓላፍነታዊ መርኣያ እዩ ህዝባዊ ግንባር ዲሞክራሲን ፍትሕን ህግደፍ ዝበሃል ህዝባዊ ዲሞክራሲያውን ፍትሓውን ብዝብሉ ንተግባሩ ዘይምጡኑ ቅፅላት ተሓቢኡ ንግቦኣት ኣራጉዱ መሰላት ነፊጉ ዝመርሕ ዘሎ ጉጅለ እዩ እሞ እቲ ብስም ዘመላኽዖ መንነቱ ብሓባር ናይ ምቕልዑ ቃልስና ንሕድስ መልእኽትና እዩ እቲ ወሳኒ ውሽጣዊ ዓቕሚ እዩ ብቤት ጽሕፈት ዜና ሰልፊ ዲሞክራሲ ህዝቢ ኤርትራ ዝተዳለወ ሓተታ ዝተለምካዮ መደባት ኮነ ዕላማታት ኣብ ግብሪ ንምውዓል ዝተፈላለዩ ዓቕምታትን መሳለጥያታትን የድሊ ካብዞም ኣድለይቲ ዓቕምታት እቲ ወሳኒ ውሽጣዊ ብቕዓትን ድልውነትን እዩ እዚ ማለት ግና ምስ ካልኦት ሓቢርካ ዝፍጠር ዓቕሚ የለን ማለት ኣይኮነን ምእንቲ እዚዩ ኸዓ ተወሳኺ ጉልበት ንምርካብ ምስ ካልኦት ሓቢርካ ተጠቃሚ ኣብ እትኾነሉ ኣትኪልካ ምዝማድ ኣድላይ ዝኸውን ውሽጣዊ ዓቕሚ ምፍጣር ኣብ ኢትካ ዘሎ ሰብኣውን ነገራውን ጸጋታት ኣዋዲድካ ክትጥቀመሉ ብምኽኣል ዝጅምር መሰረታዊ ዕማም እዩ ካብኡ ሓሊፉ እዝለኒ ብዝብል ተስፋን ትጽቢትን ጥራይ ዝረጋገጽ ኣይኮነን ወሳኒ ውሽጣዊ ዓቕሚ ኣብ ኢድካ ምስ ዘሎ ራእይን ተጠቃምነትን ተመሳሳልነት ምስ ዘለዎም ወገናት ዘተኣማምን ርትዓዊ ሓድነት ከተረጋግጽ ብምኽኣል ዝግለጽ እውን እዩ ሓድነቱ ዘይረጋገጸ ዓቕሚ ግና ዋላ ይብዛሕ ብዙሕን ጥምዙሕን ካብ ምዃን ሓሊፉ ናይ ለውጥ መሳርሒ ክኸውን ኣይክእልን እዩ በዚ መሰረት እዩ ኸዓ ብዝሒ በይኑ ዘተኣማምን ዘይከውን መደባት ማሕበረ ቁጠባ ኮነ ምሕላው ክብሪ ህዝብን ሃገርን ኣብ ምውሓስ ገንዘብን ካልእ መሳለጥያታትን ዘለዎም ግደ ዘይዝንጋዕ እዩ ኣድማዕነት ናይዞም ቀረባት እዚኣቶም ግና ብሓድነትን ኩሉ መደያዊ ዓቕምን ናይቲ ዘንቀሳቐሶም መሪሕ ኣካልን ዝውሰን እዩ ዝኸውን ኣብ ወታደራዊ መዳይ እውን ብዝሒ ሰብ ኮነ ዘመናውነት ኣጽዋር በይኖም ዝዕውቱ ከም ዘይኮኑን ውሑድ ግና ድማ ሓድነቱ ኣብ ዝደልደለ ህዝቢ ብዝተሰረተ ዕላማን ንጹር ራእይን ዘለዎ ከም ዝስዕር ሓቅነቱ ኣብ ብዙሓት ተመክሮታት ዝተረኣየ እዩ እዚ በቲ ብጽንዓትን ሓድነትን ህዝቢ ኤርትራ 30 ዓመታት ኣብ ዝወሰደ ቃልሲ ንነጻነት ዝተረጋገጸ ኣብነት እዩ ምኽንያቱ ህዝቢ ኤርትራ ንሽሾ ሰራዊትን እልቢ ኣጽዋርን መግዛእቲ በዲሁ መስተንክራውን ታሪኻውን ዓወት ዘረጋገጸ ብብዝሑ ካብ ህዝቢ ኢትዮጵያ ብዕጽፍታት ዝወሓደ በኣጽዋር እውን ዝተበልጸን እናሃለወ ብምዃኑ እዩ እዚ ብኤርትራውያን ጥራይ ዘይኮነ በቲ ብሰንክቲ ናይ ሽዑ ውግእ ኣባላት ቤተሰቡ ዝሰኣነ ኢትዮጵያዊ ወገን እውን ዝርሳዕ ኣይኮነን ህዝቢ ኢትዮጵያ ነቲ ዝሓለፈ ዘይምርስዑ ጥራይ ዘይኮነ እቲ ህልቂት ንኸይድገም ክቃለሰሉ ዝግብኦ እውን እዩ ኣብዚ እዋን እዚ ኣብ ርእስቲ ተመክሮ ህዝቢ ኤርትራ ብዙሓት ውሑዳትን ሰብ ንጹር መትከልን ኣብ ልዕሊ ብዙሓት ሸፈጥቲ ዝተዓወትሉ ተመሳሰልቲ ኣብነታት ምጥቃስ ይከኣል ነዊሕ ንድሕሪት ከይተመለስካ ኢራን አንጻርቲ በአሜሪካን እስራኤልን ኣብ ልዕሊኣ ዝተኸፍተ ኣዝዩ ኣዕናዊ ውግእ ዘርኣየቶ ናይ ምክልኻል መኸተ አንጻር ኣብ ልዕሊኣ ሓዊ ናይ ዘዝንባ ነፈርቲ ውግእን መራኽብን
ህያው ተጠቃሲ እዩ እዚ ብብዝሕን ዝጀሃር ትምክሕታዊ ጽንዓትን ውሽጣዊ ዓቕምን ብዝተዓጥቀ ክብዳህ ከም ዝኽእል ዘርኢ እዩ እቲ ወሳኒ ውሽጣዊ ዓቕሚ ምዃኑ ዘመልክት እውን እዩ እቲ መንግስቲ ኢትዮጵያ ኣብዚ እዋን እዚ በቲ ሓደ ወገን ልዕሊ 100 ሚልዮን ህዝቢ ኢትዮጵያን ካብ 5 ሚልዮን ምስ ዘይበዝሕ ህዝቢ ኤርትራ በቲ ካልእ ወገን ከዓ ዝሸመቶ ዘመናዊ ኣጽዋርን ብድሕረት ምስ ዘነኣእሶ ዓቕሚ ኤርትራ ኣወዳዲሩ ክወራዘ ንዕዘቦ ዘለና እውን ካብ ዘቐዲሙ ዝተጠቕሰ ኣብነት ወፃኢ ዝርአ ኣይኮነን ብብዝሒ ህዝቢ ተመኪሑ ኢትዮጵያ ኣብ ሓደ ዓመት ጥራይ ክንዲ ህዝቢ ኤርትራ እያ ትወልድ ክሳብ ዝብል ትምክሕታዊ ስምዒት ምብዝሑ ከዓ ክሳብ ክንደይ ኣብቲ ኣብ ዝሓለፈ ተመክሮ መንግስታት ኢትዮጵያ ዘይዕወተ ብዝሒ ተሸኺሉ ከም ዘሎ ዘርኢ ኮይኑሎ ብዝሒ ኣጽዋርን ሰራዊትን ብዘይ ፍትሒ ናይ ዓመፅ መሳርሒ እምበር ኣህጉራዊ ሕግታትን ፍትሓዊ መስርሕን ዝዓጽፍ ክኸውን ኣይክእልን እዩ ኣብ ኢትካ ዘሎ ዓቕሚ ናብ ሓይሊ ኣማዕቢልካ ናብ ወሳኒ ደረጃ ምብራኹ ክንድቲ ብራኸኡን ግዲኡን ምርግጋጹ በዳህ እዩ ውሽጣዊ ዓቕሚ ተሰሪሑ ዝወሃበካ ዘይኮነ ግቡእ ዋጋ ንምኽፋል ድልው ኮንካ ኣብ ውሽጥኻ ብዝካየድ ናይ ምብቃዕ ቃልሲ ዝረጋገጽ እዩ ኤርትራውያን ብሰንኪቲ ስልጣን በይኑ ጠቕሊሉ ኣብ ልዕሊ ህዝቢ ዝዕንድር ዘሎ ጉጅለ ህግደፍ ወሳኒ ኤርትራዊ ውሽጣዊ ዓቕሚ ዝፈጥር ዘተኣማምን ሓድነት ምርግጋጽ ክሳብ ክንደይ ፈታኒ ኮይኑ ከም ዘሎ ንነብሮ ዘለና እዩ ኣብ ደንቢ ሓይልታት ለውጢ ኤርትራ እውን እዚ ፈተና እዚ ይህልው እዩ እቲ ተስፋ ዝህብ ግና ብፍላይ ኣብዚ ንርከበሉ ዘለና ወሳንን ተኣፋፍን እዋን ሓቢሩ ዝስለፍ ቀያር ዓቕሚ ሓይልታት ለውጢ ኤርትራ ምፍጣር ዘይስገር ቅድመ ኩነት ምዃኑ ናይ ሓባር ተረድኦ ኣብ ዝኾነሉ ዘሎ ደረጃ ምብጻሕና እዩ ከምዚ ዝኣመሰለ ግንዛቤ ኣብ ዝተጠርየሉ ቅርብነትን ሓልዮትን እንተሰኒይዎ ውፅኢታዊ ምዃን ከም ዝከኣል ዘመላኽት ኮይኑሎ ንውሽጣዊ ዓቕምኻ ቀዳምነት ካብ ምሃብን መሰረታዊ ጸገማት ህዝቢ ካብ ምፍታሕን ሃዲምካ ናብ ደገ ዘማዕዱ ኣጀንዳ ብምፍጣር ናይ ህዝቢ ኣቓልቦ ካብ ውሽጣዊ ጉዳዩ ጠምዚዝካ ከተርሕቆ ምፍታን መሰረታዊ ፍታሕ ዘየምጽእ ከንቱ ፈተነ ምዃኑ ኣብ ተመክሮ ህግደፍን ብልጽግናን ዝርአ ዘሎ እዩ ካብዚ ብምንቃል እዮም ከዓ ዝተፈላለዩ ወገናት ነቲ ፈደራላዊ መንግስቲ ኢትዮጵያ ኣብዚ እዋን እዚ ምስ ዓለምለኻዊ ሕግታት ብምርጻም ኣንጻር ኤርትራን ህዝባን ዘልዕሎ ዘሎ ሕቶታት ኣቓልቦ ህዝቢ ኢትዮጵያ ካብ ናይ ምጥምዛዝ ሃቐነ ፈልዮም ዘይርእይዎ ዘለዉ ኣብዚ እዋን እዚ መንግስቲ ኢትዮጵያ በቲ ኣብ ምምሕዳር ዘቤታዊ ጉዳያቱ ኾነ ናብ ኤርትራ ብዘቕንዐ ዕንደራኡ ሒዝዎ ዘሎ ፍራሲ ኣንፈት ቅኑዕ ከም ዘይጸንሐ ክእመን ከም ዝተገደደ ዘመልክት ምስጢራዊ ገምጋም ኣለዎ ይበሃል ኣሎ እዚ ግና ብፍላይ ንኤርትራ ኣብ ዝምልከት ካብቲ ኸቃልሖ ዝጸንሐን ዘሎን ዘይሓላፍነታዊ መገዲ ጠቕሊሉ ክወፅእ እዩ ኢልካ እምነት እተንብረሉ ዘይኮነ ከምቲ ዝብእሲ ክሳብ ዝደልዎ ይሕንክስ ዝበሃል መዳህለሊ ከም ዝኸውን ተገማቲ እዩ ሰማዕትና ንሎም ዝተዳለወ ናይ ትግርኛ መደብና ኣብዚ ይፍጸም ኣብዚ መጽእ ሰሙን ብኻልእ ትሕዝቶ ክሳዕ ንራኸብ ሰሰናይ ተመኒና ንሰናበተኩም